ሰላምን ጥዕናን ንምነየልኩም ኣብ ዝተፈላለያ ሃገራት እትርከቡ ዝኸበርኩም ኤርትራውያን። ኤሪትሪያን ሚድያ ኔትወርክ መሪጽኩም ትከታተሉና ብምህላውኩም ክብረት ይሃበልና እናበልና ናብ ናይ ሎሚ ትሕዝቶ ንሰግር ኣሎና። ናይ ሎሚ ትሕዝቶና ፍልይ ዝበለ ተርእዮ ዘለዎም ስድራ ቤት ኢና ንድህስስ ዘሎና። ኣብ ሰዓት እዚ ኣብ ኣስመራ ከባቢ ጎዳይፍ ድሕሪ ፋብሪካ ዓለባ ኢና ንርከብ ዘሎና። እቲ ኣምጺእና ዘሎ ጉዳይ ኣብ ስድራ ቤት ርግኣት ተኽለሃይማኖት ደብረጽዮን ኣብ ከብዲ ኣዲኣ እንከላ ኣቦኣ ዝተሰውኣ እዩ። ከምኡውን ንሳ ነፍሰ ጾር ኮይና ኣብ ከብዲ ኣዲኣ እንከሎ ኣብርሃም ተስፋይ ድማ ኣቦኡ ኣብ ወራር ናይ ወያነ ተሰዊኡ ማለት እዩ። እዞም ክልተ ኣሕዋትና ተመሳሳሊ ዝኾነ ናይ መስዋእቲ እዮም ወለዶም ስውኦም ዘለዉ ማለት እዩ። በዚ ኣጋጣሚ፣ እቲ ኣጋጣሚ ዘሕብን ኣጋጣሚ እዩ። እሞ ኣብዚ ትርእይዎም ዘለኹም ኣብዚ ታሪኻዊ ዕላል ከካፍሉና ተረኺቦም ዘለዉ ወይዘሮ ርግኣት ተኽለሃይማኖት ደብረጽዮን፣ ክቡር ውላዳ ኣብ ከብዳ እንከሎ ኣቦኡ ተሰውአ ማለት እዩ፣ ኣብርሃም ተስፋይ፣ ከምኡውን ክብርቲ ወላዲታ ወይዘሮ ለምለም ካሕሳይ፣ ምስአን ዘለዉ ኸኣ ኣቶ ኪዳነ ደብረጽዮን፣ ሓው ስዉእ ተኽለሃይማኖት ደብረጽዮን እዮም። ወላዲ ክቡር እዩ፣ ብፍላይ ከዓ ዕድመ ዝደፍአ እሞ ብኣኹም ክንጅምር። ኣቶ ኪዳነ ደብረጽዮን፣ እስከ ብዛዕባ ስዉእ ሓውኹም ኣዕልሉና። ሕራይ፣ ብዛዕባ ተኽለሃይማኖት ደብረጽዮን ከዕልል ከለኹ ዝስምዓኒ ሓበን፣ ኩርዓት፣ ክቡር ሓወይ መስዋእቲ ክዛረብ ከለኹ ዝስምዓኒ ሓበን መዐቀኒ የብሉን። ንዓኻትኩም እውን እንዳመስገንኩ እየ። ሕጂ ተኽለሃይማኖት ደብረጽዮን ሓፋሽ ውድብ ኣብ ውሽጢ ጸኒሑ ኣብ 77 ኣብ ምልሻ ጸኒሑ ወጺኡ፣ ኣብ ምልሻ 77 ኣብ ከባቢ ጽልማ ምስቲ ዝነበረ ኩነታት ነንሕድ እውን ኲናት ነይሩ። ኣብ ጽልማና ኣብኡ ብዙሕ ተዋሲኡ፣ ንዕኡ ዝመስሉ ኣሕዋቱ እውን ብዙሓት ኣብኡ መስዋእቲ ተፈጢሩ። ስለዚ ኣብዚ ዕለት እዚ፣ ኣብዚ ግዜ እዚ ክብርቲ በዓልቲ ቤቱ ለምለም ካሕሳይ ነብሰ ጾር ነይራ። ሕዳር 78 እዛ ጓሉ ኣብቲ ምዝላቕ ኣብ ዝነበረሉ ግዜ ርግኣት ጓሉ ክትውለድ ክኢላ። ወሪዶም ንታሕቲ ምስቲ ምዝላቕ ዝነበረ ከይዱ። ቀጺሉ እዚ ኩነታት ድሕሪ ነዊሕ ቃልሲ ኣብ 83 ተሰዊኡ። ስለዚ ስዉእ ተኽለሃይማኖት ደብረጽዮን፣ ርግኣት ነፍሰ ጾር ከላ ኣዲኣ ኣቦኣ ኣይረኣየትን፣ ኣዲኡ ጓሉ ኸኣ ኣይረኣየን። እወ። ንድሕሪኡ ድመጽእ እንተልዩ ርግኣት ንወዳ ንምውላድ ከኣ ዕለት 26 ወርሒ 4 98 ተመርዕያ። ሰንበት ተመርዕዩሲ፣ ተመርዕያስ ረቡዕ ወፊሩ። ኣብ ሰለስተ መዓልቲ እዩ ወፊሩ። ድሕሪ ሓሙሽተ ወርሒ ንሓንቲ ወርሒ ዕርፍቲ መስከረም 98 መጺኡ። መጺኡ ኣብዚ ክልተ ወርሒ ገሩ፣ መስከረም ጥቅምቲ ገሩ፣ ሕዳር ከይዱ። ለካቲት 2 ኸኣ ካልኣይ ወራር ተሰዊኡ። ሕጂ ወዲ ኣርባዕተ ወርሒ ኣሎ ኣብ ከብዳ ኣብርሃም። ወዲ ኣርባዕተ ወርሒ። ድሕሪ ሓሙሽተ ወርሒ ኣብ ሰነ ነሃሰ ባ፣ ነሃሰ ኸኣ ነዚ ቆልዓ እዚ ወሊዳ። ናይ ኣርባዕተ ወርሒ ድቂ እያ ሒዛ። ርግኣትከ ናይ ክንደይ ድቂ ከለኺ እዩ ተሰዊኡ ይፍለጥ ድዩ? 77 እንድዩ ሕጂ ካብቲ ጽልማና ወፊሩ ከይዱ። ምልሻ ምስ ነበሩ ከይዶም 78 ከኣ ወሊዳ። ናይ ክንደይ ድቂ ከሎ? ኣብርሃም ናይ 4 ወርሒ ድቂ ከሎ ንብል ኣሎና። ርግኣት ከ ናይ ክንደይ ከሎ እዩ፣ ወይዘሮ ለምለም? ዳርጋ ደሪሹ 9 ወርሒ ሲ ቀሪባ እያ በፂሓ እያ። ሕራይ እሞ፣ ናባኺ ክንመጽእ፣ ወይዘሮ ለምለም ካሕሳይ፣ ኣዲኣ ንርግኣት፣ ሰይቲ ስዉእ ተኽለ ሃይማኖት ደብረጽዮን። እስከ ምስ ስዉእ ተኽለ ሃይማኖት ደብረጽዮን ኣበይ ኢኹም ተላሊኹም? መኣስ ኢኹም ተመርዒኹም? 74። 74። 47 ዓመት ኮይኑ ኣሎ ማለት እዩ። ሕራይ። ደሓር ከመይ ቀጸልኩም? ጽቡቕ ነርና። ኣብዚ ኣብ ኣስመራ እዩ ነይሩ። እወ። ካብ ኣስመራ ናይ ሓፋሽ ነይሩ። ካብኡ ንዓዲ ምስ ተደለየ ንዓዲ ወሪዱ ማለት እዩ። እወ። ካብ ዓዲ ኸዓ ብረት ሒዙ ናይ ኩነታት ኮይኑ ኸዓ ኣኺልዎ። ብጽሕቲ ወርሒ ከባቢ ነርኪ። ብድሕሪያ ርግኣት ትውለድ ኣላ። እወ። ንሳ ጥራይ ድያ ርግኣት? ንሳ ጥራሕ። ንሳ እያ ጓልኩም። እወ። ደሓርከ መኣስ ሰማዕኩም መስዋእቱ? እወ። መስዋእቲ ደኣ ምዚ ናጽነት ምስ ኮነት፣ እወ። ናጽነት ኮይና ኣብ ገጀረት ዓቢ ኣብዚ እየ መጽየ። ገጀረት ዓቢ፣ ተነጊርና ናይ መስዋእቲ። እወ። ናይ መስዋእቲ ተነጊርና። ርግኣት ጓል ክንደይ ዓመት ነይራ ማለት እዩ ሽዑ እቲ መስዋእቲ ክንገር ከሎ? ክንደይ ኣቢልክን ኣቢላ ነይራ? ርግኣት ደኣ ማለት ደሓን እያ፣ ጎቢዛ ኣስታይ ነይራ። ገለ መለታሲ ናይ ናጽነትሲ ኣብ ትምህርቲ እያ ኣብዚ ዓዲ ትመሃር ነይራ ማለት እዩ። ካብ ዓድስ መጽየ ኣብዚ ኣስመራ። ኣስመራ ኮይነ ዕብያ። መኣስ ተሰዊኡ ዛላ ተኽለ ሃይማኖት? 83 ድዩ? ስለዚስ ኣብ ድቂ ከላ እዩ ገዲፍዋ እምበር፣ እቲ መስዋእቱስ፣ ተወሊዳ ከላ እውን፣ ብህይወትስ ጸኒሑ ኣሎ። ጸኒሑ እዩ። ጥራይ ኣይተረኣዩን። ኣይረኣየቶን። ኣይተረኣዩን። ኣይረኣናይን፣ ጠቕላላስ ኣይረኣናን። ናይ መስዋእቲ ጥራሕ ኢና። ይፈልጥ ዶ ነይሩ ይኸውን ንሱ ድሓር፣ ውላድ ከም ዘላቶ? እሱ ደኣ ፈልጥ እዩ፣ ብሰበሰብሲ ይፈልጥ። እቲ ፍሉይነት ዘይምርኣዩ ብኣካል ኣይተረኣዩን። ንዓሳ ዘይትፈልጦ ንምዃን ተደይኮይኑስ ውላድ ከም ደሎቶስ ምሉእ ብምሉእ ፈልጥ እዩ። ሕራይ እሞ ናባኺ ኸኣ ክንሰግር፣ ርግኣት ተኽለ ሃይማኖት፣ ከምዚ ንብሎ ዘለና፣ ንስኺ ኣብ ከብዲ ኣዴኺ ከለኺ እዩ ተፈልዩኩም ንሜዳ ስዉእ ተኽለ ሃይማኖት። ኣጋጣሚ እውን ከይተረኣኣኹም እዩ እቲ መስዋእቲ ኣጋጢሙ። መኣስ ኢኺ ትፈልጢ ኩነታት ናይ ኣቦኺ? መኣስ ኢኺ ፈሊጥኪ? ኣብ ክንደይ ዕድመ ከለኺ ፈሊጥኪ ኣቦኺ ዋላ እውን ተጋዳላይ ከም ዝኾነ? መጀመርታ ለምለመይ ክትሓታ ከለኹ ስኒ ኣቦይ ኣበይ ኣሎ ይብላ እየ። እወ። ኩሎም ክርኢ ከለኹ ቤተሰብ ገለ ኣቦኺ ሜዳ እዩ ዘሎ ትብለኒ። ሜዳ እንታይ ማለት እዩ? ኣበይ ሜዳ ገለ ብላ ናጽነት ከምጽኡ። እንታይ ናጽነት ገለ ትብለኒ ማለት እዩ። ድሓር ዝኾነ ነገር ከምዚ ግበርለይ ገለ ብላ ጸሓይ ምስ በረቐት ትብለኒ። እንታይ እዛ ጸሓይ? ኩሉ ግዜ ወወጽእ ጸሓይ ይሪኣ ማለት እዩ። እወ። እዛ ጸሓይ ደኣ እዚኣ እንድያ ገለ ብላ። ንወርግኣት ኣይኮነ እንታ ጸሓይ ካልእ ዓባይ ጸሓይ ኣላ ትብለኒ። ዋ፣ ከመይ ማለትኪ እዩ? ገለ ብላ። ደሓን። ኩሉ ግዜ ከምኡ እንዳበለት ተስፋ ትህበኒ። መወዳእታ፣ ስእሊ ይርኢ ማለት እዩ። ናይ መርዓ፣ ናይ ገለ፣ ናይ ለምለመይ፣ ናይ ተኽለ ሃይማኖት ማለት እዩ። ምስ ረኣኹ፣ እወ፣ ኣቦይ ደኣ እዚ ድዩ? ገለ ብላ፣ እወ፣ ገለ ትብለኒ። እሞ ሕጂ ቤሎ ሜዳ እዩ ዘሎ። እቲ ሜዳ ከመይ ማለት እዩ? ከምኡ እንዳበለት ኩሉ ግዜ ክስታይ ትገብረኒ። እወ። ዳሕራይ መወዳእትኡ ናጽነት ምስ ኮነ ማለት እዩ። ለምለመይ ዓዲ ገሻ ነይራ። ኣነ ከዓኒ ከምዚ ናጽነት ምስ ኮነ ምስ ቤተሰብ ገዲፋትኒ ማለት እዩ የብል ነይረ። ድሓር ናጽነት ኤርትራ ምስ ኣተው ናጽነት ኮይኑ፣ ስእሊ ርእየ፣ ነቲ ስእሊ እንዳረኣኹ ከምዚ ኣቦኻ ንምድላይ ምሽ ኣሎ፣ እወ። ኣቦይ ክደሊ ይረአ ነይረ፣ ይኸይድ ነይረ። ድሓር ሽዑ ከምዚ መሓዙተይ ገለ ነይረን ተጋደልቲ ኣቦታትና እንደመጹ ገለ፣ ርግኣት ናበይ ትኸዲ ኣለኺ ገለ ብላኒ። ዋላ ሓንቲ ገለ ብላን። ቁሩብ ገለ ብላኒ። ዋላ ሓንቲ ገለ ኣይነግርኒ ዋላ ሓደ ሰብ። ኩሉ ነገር ኣብ ውሽጠይ፣ ኩሉ ነገር ኣብ ውሽጠይ ይገብሮ ኣይነግሮምን እየ ነይረ። ድሓር ሽዑ፣ እዛ ቆልዓ ከይትጠፍእ ሕዝዋ ገሊኣ ማራ ክሳይ ትገብር ማለት እዩ። ድሓር ኩሉ ነገር ምስ ረኣኹ፣ ኩሎም መጺኦም መሓዙተይ ገለ ተን ጎረባብቲ ገለ ምስ ረኣኹ፣ ክሳይ ክኸውን ጀሚረ መጺኣ ሽዑ ማለት እዩ። ርግኣት ተኾንኪ ገለ ኢላትንስ ዋላ ሓንቲ ኢለ ክነግራ ኣይደለኹን ማለት ዝኾነ ነገር ንዓይ ድጉደለትለይ የብለይን። ደሓር፣ እንታይ ትኾኒ ኣለኺ ገለ ትብለኒ ዋላ ሓንቲ ገለ ብላ ማለት እዩ። ስእሊ ግን ይርእዮ ቀጻሊ ምስ ረኣኽዎ፣ ድሕሪ ሕጂ ከምኡ ኣይትብሊ፣ እንታይ ጎዲልኪ? ዝጎደለኪ ነገር ንዓይ ንገርኒ ትብለኒ። ሕራይ ስቕ እብል ማለት እዩ። ናጽነት ትኸውን፣ ናጽነት ምስ ኮነ፣ ናይ መስዋእቲ ይኸውን። ናይ መስዋእቲ ምስ ኮነ ማለት ኩሉ ነገር ይፈልጥ እየ። ዝኾነ ነገር ዝፈልጦ የብለይን። ኩሉ ነገር ግን እቲ ሰብ ካልእ ከመይ ኣሎ፣ ኣነ ከመይ ኣለኹ ግን ብጣዕሚ ይስምዓኒ። ድሓር መወዳእቱ እሳ ቆኒና ዓብያትኒ። ከምኡ ቤተሰብ ይሕግዙ ገለ ገለ ግን ከምቲ ዝድለ ነገር ኣይኮነን። ድሓር መወዳእትኡ ምስ መስዋእቲ ምስ ኮነ በቃ ሽዑ ነገር ፈሊጠ እምበር ብዙሕ ሃረርቶት ነይረኒ ኣቦይ ክርኢ ብዙሕ ድሌት ነይረኒ። እንደገና ቤተሰብ ብጣዕሚ ከምዚ ጽቡቕ ድሌት ከም ዝነበሮ ማዕረ ክንደይ ሕንቃቐ ኣባይን ኣብኣን ከም ዝነበሮ ስኒ ኣብ ጓሉ ርፍርፎት ክርኢ ስኒ ውላዱስ ብጣዕሚ ርፍርፎት ነይርዎ። ለምለመይ እውን ብጣዕሚ ሕንቃቐ ከም ዝነበራ ኣብ ኣቦይ በዓል ቤታ ማለት እዩ ትነግረኒ እያ ዛንታ። ከምዚ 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 ትብለኒ። ኩሉ ነይርዎ ኢሉ ኩሉ ነገር ሓስብ ማለት ናጽነት ምስ ኮነ ኩሉ ነገር ገለ በቃ ኣብቲ ዝድለ ነገር ምስ በጻኹ ብጣዕሚ ናይ ኣቦይ ክስታይ ስኒ ከምዚ ሕነ ናይ ምፍዳይ ነይረኒ ክብለኩም ዝኽእል ኣነ። ኣብ ናይ ወያነ ገለ ኩነታት ገለ ምስ ኮነ ብጣዕሚ ተሰሚዕኒ። ኩሉ ኩሉ ቅድሚ ናጽነት ቅድሚ ናይ ወያነ ይብላ ለምለመይ ኣነስ ሕነ ናይ ኣቦይ ከይከፈልኩ ማለት ድየ ገለ ብላ። ሕጂ እዋ ንዕኡ ስኢነስ ንዓኻ ክስእን ትብለኒ። ሕነስ ክፈዲ እየ ኩሉ ግዜ ኣቲ ቆልዓ ከምኡ ይትበሊ ገለ ትብለኒ። ግን ኣብዚ ኩሉ ነገር ከይበጻሕካ መርዓ ኣጋጢሙ ገለ ገለ። ሕራይ ርግኣት መኣስ ኢኺ ተመርዒኺ? 98። ርግኣት እውን ልክዕ ከምታ ናይ ንዓኺ ዘጋጠመትኪ ኸኣ እንደገና ኣብ ናትኪ ኸኣ ነፍሰ ጾር ከሎኺ ንስኺ ናይ ኣብርሃም ነፍሰ ጾር ከሎኺ በዓል ቤትኪ ተስፋይ ከኣ ኣብዚ ናይ ወራራት ወያነ ተሰዊኡ ማለት እዩ። ሕጂ እቲ ክልቲኡ ኣጋጣሚ እንድዩ እቲ ኣተኩሮ ጌርናሉ ዘሎና። ንስኺ ወላዲኺ ኣይትፈልጥን ኢኺ፣ ኣብርሃም እውን ከምኡ ወላዲኡ ስዉእ ተስፋይ እውን ኣይፈልጦን እዩ። ከም ሰብ ክትሓስቦ ከለኻ ቀሊል ነገር ኣይኮነን፣ ግን እቲ ዓይነት እዩ፣ እቲ ዓይነቱ መስዋእቲ ስለ ዝኾነ ግን ዘሕብን ኢልና ኢና ንሓስቦ። ወላ እኳ ወላዲኻ ክትርኢ ጽቡቕ ነገር እንተኾነ ትምነዮን ትሃርፎን እዩ፣ ግን ንኸንቱ ኣይኮነን እቲ ኣጋጢሙ ዘሎ። ተራ ሞት ተዝኸውን ምናልባት ብዕድልካ በቲ ዘጋጠመ እውን ከተማርር ንቡር ይመስለና። እዚ ግን መስዋእቲ እዩ። ስለዚ ናይ ክልቲኹም መስዋእቲ ተመሳሳሊ ብምዃኑ ዘሕብን እዩ ንኹሉ፣ ንዓኻትኩም ጥራይ ዘይኮነ። እዚ ተኸፊሉ እዩ ከዓ እቲ ናጽነት መጺኡ ዘሎ። ስለዚ በዚ ኣጋጣሚ ዘሕብን እዩ፣ ዘሕብን እዩ ኢልና ኢና ንሓልፎ። ንስኻትኩም በዓል ቤትኪ ጅግና፣ ኣቦኺ እውን ጅግና እዩ። ስለዚ በዚ ተጸናኒዕና ክንነብር ጥራይ ከም ዘሎና እዩ። እሞ ናባኻ ክመጽእ፣ ኣብርሃም ተስፋይ ወዲ ስዉእ፣ ንስኻ እውን ኣቦኻ ኣይረኣኻዮን ኣይረኣየካን፣ ብመስዋእቲ ተፈልዩ። ወዲ ጅግና ምዃንካ ኸኣ ክትሕበነሉ ዘለኳ ኮይኑ ይስምዓና። እስከ ብወገንካ ንስኻኸ መኣስ ኢኻ ነቦኻ ከተጣይቐሉ ጀሚርካ? መጀመርታ ካብ ብንእሽተይ ከለኹ ማለት እዩ። ከምዚ ንሳስ ክንዲ ኣቦን ክንዲ ኣደን ኮይና እያ ኣዕብያትኒ። ማለት ከምዚ ካብ ብንእሽተይ ከለስ ትነግረኒ ነይራ። ከምዚ ኣቦኻ ከምዚ፣ ኣቦኻ ከምዚ ገለ ገለ ኢላ ትነግረኒ ነይራ። ሓደ ወዳ ንስኻ ኢኻ። ንሳ ኸኣ ሓንቲ ኸኣ ርግኣት ከኣ ሓንቲ ነዲኣ ንሳ። እዚ እውን ካልእ ፍሉይ ኣጋጣሚ እዩ። እወ። ሕጂ ማለት ካብ ብንእሽተይ ከለኹስ ንሳ ኣብ እንዳ ሰብ እንዳሰርሐ ድያ ገለ ከርተት ኢላ ንዓይሲ ማለት ዓይኒ ሰብ ንኸይጥመት ገለ ገለስ ማለትሲ ክንዲ ኣቦን ክንዲ ኣደን ክንዲ ሓውን ክንዲ ሓፍትን ኮይናስ ንሳ ባዕላ ኣዕብያትኒ። ካልኣይ ከኣ ከምዚ ንኸይሓትት ባዕላሲ ትነግረኒ ነይራ ኣቐዲማ ማለት እዩ። ኣቦኻ ከምዚ እቲ ኣቐዲመ እቲ ክፈልጦ ዝግብኣኒ ማለት እዩ። እቲ ኣነ ከይሓተትኩ ኣቐዲመ ክፈልጦ ዝግብኣንስ ዝያዳ ባዕላ ተፍልጠኒ ነይራ ማለት እዩ። ኣቦኻ ከምዚ እዩ፣ ንስኻ ክትሕበን ይግብኣካ ኢላ ዝያዳ ትነግረኒ ነይራ ማለት እዩ። ማለት ከም ሞት ጥራይ ዘይኮነስ ብሽም ኖርማል ሞት ዘይኮነ ንዓና ንዓኻ ጥራይ ዘይኮነስ ንሃገር ሙሉእ ክብል ከም ዝተሰውአ ኣቦኻ ከምዚ ኣቦኻ ጅግና እዩ ገለ ገለ እናበለት እያ ኣዕብያትኒ ማለት እዩ። ድሕበነሉ ነገር። ኣቦኻ ክስዋእ ከሎስ ጌና ኣይተወለድካን ኣለኻ? ኣይተወለድኩን። እንታይ ይስምዓካ እዚ ክልቲኡ ኣጋጣሚታት? ክልቴኹም ወለድኹም ስዉኣት እዮም፣ ኣደን ወድን፣ እሞ ኸኣ ክልቴኹም ከኣ ሓደ ሓደ ኢኹም። እዚ ኣጋጣሚ እዚ ከመይ ትግንዘቦ? ናይ ፈጣሪ ነገር እዩ ማለት ኩሉ ኤርትራውስ ነናቱ ሕቡእ ታሪኽ ኣለዎ ማለት ደይበጅዎስ የለን ማለት እዩ። ኣብ ነፍሲ ወከፍ ስድራ ቤት ማለት እዩ። ናትና ከምኡ ተመሳሳሊ ንዓይ ወላዲየይ ገና ከይተወለድኩ ከለኹ ተሰዊኡ። ንዓኣ ድማ ወላዲኣ ድማ ከይረኣየቶ። ከይረኣየቶ ድማ ከይረኣያ። ንሱ ከይረኣያ ንሳ ከይረኣየቶ ተሰዊኡ ማለት እዩ። ንሱ ጥራይ ደይኮነ ዕለት 28 ክልቲኦም ኣብ ሓደ መዓልቲ ተሰዊኦም ማለት እዩ። እቲ ወርሒ ግን በበይኑ። እታ ዕለታስ ሓንቲ ኣብ ሓንቲ ዕለት። 28 ለካቲት ናይ ተስፋይ ማለት እዩ። 28 ሰነ ከዓኒ ናይ ናይ ተኽለ ሃይማኖት። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። እዚ እውን ፍሉይ ነገር እዩ። እቲ ኣጋጣሚታት እኮ እዩ። ሕጂ እቲ ደበስ ዝኸውን ዘሎ፣ ወይዘሮ ለምለም ካሕሳይ ንዓኺ ንርግኣት ከዕብያ፣ ክተዕቢ ጽዒራ፣ ኣብቲ ዝበጻሕካ በጺሕኪ። ዓቢኽስ በጺሕክስ ኣብ ውላድ እውን በጺሕኪ ኢኺ። ከምኡ እውን ንስኺ ኸኣ ርግኣት እውን ከምኡ ሓደ ውላድኪ ኣብርሃም ተስፋይ ክንዲ ሰብ ኣኺሉ ከምዚ ንሪኦ ዘሎና ብነርሲን ዝምረቕ ዘሎ እዩ። ስለዚ ብኹሉ ኸኣ ኣይትውጻዕን ኢኻ። ስለዚ እቲ መስዋእቲ ፍረ እውን ኣፍርዩ ኢና ክንብል ማለት እዩ። ሕራይ እሞ ኣቶ ኪዳነ ደብረጽዮን እቲ መስዋእቲ ምስ ኣጋጠመ ብፍላይ ርግኣት ጓሉ ሰይቲ ስዉእ ሓውኻ ብድሕሪ ሓውኻ እስኻ ከም ኣቦ ኮይንካስ ከመይ ኣሳሊኻዮም ነዞም ገዛ? ጓል ሓወይ ከቢድ ገረላን ጽቡቅ ገረላን እኳ ክብል እንተዘይከኣልኩ ዓቕሚ ኣዳም ምስ በጽሐት ብሰብ ተሓቲትና ወለዱ ናይ ተስፋይ ስዉእ ወለዱ ጓል ሓቲቶምና፣ ጓል ሓቲቶም ከም ሰብ ከኣ ኣቦነት ወሪሸ ነዛ ቆልዓ በቲ ዝግባእ በቲ ዝነበረን ባህልን ኣገባብን ገረ ከም ኣቦ ኮይነ ኣመርዐያ። ሕራይ ወይዘሮ ለምለም ካሕሳይ፣ እቲ ክልቲኡ ኣጋጣሚታት ጓልኪ ኣብ ድቂ ምሳኺ ከላ ተፈልዩ፣ ከምኡ እውን ወዲ ጓልኪ እውን ከምኡ። ክልቲኡ ዝመሳሰል እሞ ኸዓ ንስኺ ሓንቲ ጓልኪ፣ ንሳ ጓልኪ ኸዓ ሓደ ወዳ፣ ክልቲኦም ብመስዋእቲ እሞ ኸዓ ኣብ ሓደ ዕለት፣ እቲ ዕለት ከዓ ሓደ ዓይነት። እዚ ክልቲኡ ኣጋጣሚታት። ኣጋጣሚ ደሓን ጸሎት ሂብኒ ሃገር ምስ ኮነ ናይ ግድን እቶም ደቀይሲ ከጸናንዖም እምበር ሕማቕ ከስምዖም ከዓ ኣይደልን ነይረ። ስጋብ ሕጂ እውን ብትምህርቲ ድዩ ብሓደ ድዩ ብሓደ ድዩ እንዳተቓለስና ኣብ ድብጻሕ በጺሑ። እቶም ደቀይ ከዓ ብሩኻት ስለ ዝኾኑ ንዓይ ሓበነይ እዩ። እወ ሕሱማት ተትኾኑ እውን ከም ካልእ ደሕርቑኒ ተትኾኑ እውን ኣነስ ኣይምሃለኹን። ግን እቶም ደቀይ ብሩኻት ስለ ዝኾኑ ግን እሶም ደቢሶምኒ ስጋብ ሕጂ እውን ሳለኦም እየ ድቀሳቐስ ዘለኹ ኣነ። እቲ መርዓ ድማ ንህለ ባዕሉ ኣነ እዚ ክብሎስ ኣይክእልኒ። ባዕሉ ይሕልፎ እየ። ቤተሰብ ኣኽበረት ደሓን ባዕሉ እግዚኣብሔር ኣብ ወዳ ትርከቦ እየ ድብል ኣነ። ከምቲ ናተይ ሓበንሲ ንዓ ኣፍጠረላ። ነቲ ንዓይ ሓቦ ደበሉኒ፣ እቲ ጆኺ ድበለኒ፣ ኩሎምሲ ኣብ ሓጎስ ጥራሕ ይከፈሉ እየ ድብል ኣነ። እዚ ከዓ ሓጎስ ጥራሕ እዚ ናይ ትማሊ ድሓለፈ ናይ ብሓቂ ኣነ ተሓቢነስ ብምሉእ ስድራ ቤት ተሓቢኑ እዩ። ዋላ ስድርኡ፣ ዋላ ዓባዮም ኣላ። ናይ ብሓቂ ሓበን ተሰሚዕዎ እዩ ህዝቢ። ሕጂ ከዓ ናይ ብሓቂ እንዳተሓጎስኩ እየ። ናይ ሓበን ንብዓት ኢኺ ትነብዒ ዘለኺ። ኣነ ሓጎስ ዋላ እንተኾነ፣ ዋላ ንጓል ደቀይ ክረኽቡ ከለኹ ኣይክልከለለይን እዩ። ኣነ ቦቕባቕ ስለ ዝኾንኪ ኢኺ። ኣይክልከለለይን እዩ። በፍጹም። እልል ኢለ ኣይክእሎን እየ ኣነ። እወ፣ ብንብዓት ኢኺ ትገልጽዮ። በቃ እልል ኢለስ ኣይክእላን እየ። በጀካ ንደቀይ ባዕሎም እዮም ደዳሳዱስኒ እምበር ኣይክእላን እየ ኣነ። ግን መስገን ኣምላኽ ንኣምላኽ ከመስግኖ። ጽቡቕ። እንቋዕ ተኸሓስኪ። ብጓልክን ብወዲ ጓልክን ተኸሓሒስኪ ኣለኺ። እሞ ኣብርሃም ከኣ ናባኻ ክንመጽእ። እስከ እዚ ኣጋጣሚታት እዚ ከመይ ረኺብካዮ? ማለት እዚ ኣጋጣሚ ፍሉይ ነገር እዩ ሓቂ ዘረባ። ኣብዛ ሃገርና እዚኣስ ዘይተነግረ እምበር ዘይተገብረ የለን። ማለት ብዙሕ ነናቱ ብዙሕ ታሪኽ ኣለዎ። ሕጂ እዚ ድማ ናቱ ክኢሉ ማለት እዩ፣ ናቱ ነብሱ ክኢሉ እንደ ናይ ፈጣሪ ስራሕ እዩ። ክሳብ ክንደይ ትሕበነሉ ኣዴኻ ከምኡ፣ ንስኻ ከምኡ፣ እሞ ኸኣ ኣብቲ ጽቡቕ ደረጃ ኣለኹም ሕጂ? ማለት ብጣዕሚ እሕበነሉ። ካልኣይ ከኣ ወላዲተይ ከምዚ ዓይኒ ሰብ ከይረኣየት ኣብ እንዳ ሰብ እንዳሰርሐት ጽቡቕ ገይራ ስለ ዘዕበየትኒ ማለትሲ ዝሕበነሉ ነገር እዩ። ማለት ወላዲ ከምኡን እቶም ብጾቱን እንተዘይስውኡ ነይሮም ኣነ ከምዚ ኢለ ደልዲለ ኣይምረገጽኩን። ማለት ትምህርተይ ሰጥ ኢለ ኣይምተማሃርኩን ማለት እዩ። ከምዚ ኢለ ከኣ ንዓኹም ክረኽበኩም ኣይምኸኣልኩን ማለት እዩ። እዛ ሃገር እዚኣ፣ እዛ ናጽነት እዚኣ፣ እታ ዓባይ ጸሓይ ትብላ ዝነበረት ርግኣተይ ማለት እዩ፣ ኣይምረኣናያን ማለት እዩ። ሕጂ በዚ እስከ ትምህርቲ ከመይ ነይሩ? እስኪ ጉዕዞ ትምህርትኻ ከመይ ሓሊፉ? ደሓን እዩ ነይሩ ማለት ኣምላኽ ይመስገን ደሓን እዩ ነይሩ። ኣብ ተኺለ ኣብ ዩኒቨርሲቲ መጀመርታ ኣብ ነርሲንግ ኦሮታ ኢና ተማሂርና ማለት እዩ። 3 ዓመት ነይራ። ናይ ንጎ ክሊኒካል እናወፀና ናይ ምሸት ድማ ቲዮሪ ነይሩ ማለት እዩ። እቲ ትምህርቲ ማለት ቁሩብ ብርትዕ ብለካ እንዲ ሓደ ሓደ ግዜ። ፕራክቲካል ውዒልካ መሊስካ ከዓ ቲዮሪ ናይ ምሸት ክትከይድ ብርትዕ ብለካ እዩ። ብፍላይ ኣብ ግዜ ፈተናታት ዝነበሮ ማለት እዩ። ሕጂ ግን ብዝተኻለ መጠን ለይቲ ተሲኤ እናፅናዕኹ ወይ ድማ ካብታ ክላስ ዝተምሃርኩዋ ንሰ እንዳፀሓፍኩ ማለት እዩ። ደሓን ነይሩ ማለት ኣምላኽ ይመስገን ናይ ፈጣሪ ነገር ከዓ እሱ ሓጊዝና ከዓ ማለት እዩ። ጽቡቕ። ድሕሪ ምረቓ ዝመጽእ መርዓ እዩ። መቸም ንሕና ኸኣ ንሱ ንምነ። እስከ ብዛዕባ እዚ እንታይ ዝሓሰብኩሞ ኣሎ? ብሕጂ ድዩ ክሕሰብ? እወ። ከመይ እያ እዚኣ? እዚኣ ኣብርሃም እዩ ዝምልሳ መስለኒ ብቐዳምነት፣ ኣ? እወ። እንታይ ኣሎ ዝሓሰብካዮ ኣብርሃም? ሕጂ መደበይ ዋላ ሓንቲ ናይ መርዓ የለን ማለት ከም ወላዲ እዚ ሓደ ብምዃነይ ግድን እዮም ናተይ ዘርኢ ክደልዩ ማለት እዩ ክብህጉ። ግድን እዮም ክብህጉ። ግን ኣነ መጀመርታ ዝብህጋ ሕጂ ከመይ ገይረ ንዓኣ የቕስና፣ ብገዛ ድዩ ገለ ድዩ ማለት ንዓኣስ እፎይ ኢለ ተዕርፈሉ ቦታ ይገብረላ ማለት እዩ። ተቐዳመይቲ ዕላማይ ደላስ ንስያ ናይ ወላዲ ነገር ከዓ ናቱ ኣተሓሳስባ ስለ ዘለዎ ማለት ናቱ ድሌት ስለ ዘለዎ ናይ ኩላትና ድሌት እኳ ተኾነ ናቱ ከዓ ብፍሉይ እቲ መርዓ ገለገለ ብህግዎ እንድዮም ከም ካልኣይ። ጽቡቕ። እሞ ናባኺ ክንመጽእ ርግኣት፣ ቀሊል ኣይኮነን። እዚ ወድኺ ካብ ዝዘራርብኡ፣ ካብዚ ሓፈሻዊ ኩነታቱ፣ 10 ዘይወለድኩ እውን ክትብሊ የብልክን። ብዙሓት ወሊድካ ሓደ ዘይረብሕ እውን ዘይስኣን የለን ማለት ኣይኮነን። ስለዚ ክንዲ 10 ኮይኑልኪ ኣሎ፣ በዚ ንሪኦ ዘለና ኩነታት ማለት እዩ። እስከ ኣብዚ ዝብሎ ዘሎ ርእይቶ ናትኪ እንታይ እዩ? ኣነስ ነደይ ይብል ኣሎ እሞ፣ ናትኪ ኸ እንታይ እዩ ዘሎ ሓሳብኪ? ኣነ ዝብሎ ብጣዕሚ ሕጉስቲ እየ ወላደይ ከምዚ ምዃኑ። ዓቢ ተስፋ ዘለዎ፣ ዓቢ ራእይ ዘለዎ፣ ንመጻኢ ዝሓስብ እዩ። ከምዚ ስኢልካ ናይ ቆልዓ ተኣሽሙ ዝሓስብ ኣይኮነን። እወ፣ ንመጻኢ ስኒ ዋላ እዚ ሕጂ ነርስን ክሳይ ገይርዎ ዘሎ፣ እዚ ናይ ዲፕሎም ተመሪቕዎ ዘሎ ስኒ ንቐጻሊ ዋላ ኣብ ዲግሪን ኣብ ካልእን ክበጽሕ እዩ ዝብል። ዋላ ሕጂ ብዙሕ ራእይ ዘለዎ ቆልዓ እዩ። ከምዚ ርእሱ ስኒ ዓቢ ርእሲ ዘለዎ እዩ። ዋላ ክሕግዘክን ዋላ ከምዚ ክገብረክን ዋላ እንተበለ ኣነ ኣይድግፎን እየ። ንምንታይ ትምህርቱ ኣብ ዝለዓለ ክበጽሕ ዝደሎ ክቕጽሎ እውን ክኽእል ከም ዘለዎ ተስፋ ህቦ እየ። ትምህርቲ ንክቕጽል ድዩ ሕጂ ተቐዳምነት ዘሎ ራእይኹም ወይስ ሓዳር ገይሩ ዋላ እቲ ትምህርቲ እውን ክቕጽል እዩ? ዝብል እንደ ደኣ እምበር ኣብዚ ዕድመ እዚ ትምህርቲ ክቕጽል ይደሊ ኣነ። ንምንታይ ንእሽተይ ዘሎ፣ ዝበዝሕ ዕድል ኣሎ። ኣምላኽ መስገን፣ ናይ ኣምላኽ ከዓ ይሕግዞ። ክንደይ ጌርካ ኣለኻ ኣብርሃም ዕድመ? 22 ገይረ ኣለኹ። 22። ኣሃ፣ ጽቡቕ ዕድመ እዩ ዘሎካ። ንሕና ምናልባት ምስቲ በይኑ ጥራይ ምዃኑ እዩ እምበር እቲ ትምህርቲ ኣገዳሲ እዩ። ትምህርቲ ቀዳምነት ክህብ ጽቡቕ እዩ። እወ። እብል ማለት እሱ ድሕር ዝኾነ ነገር ናይ ካልእ መደብ ኣለዎ ከዓ፣ ሓንቲ ቅሩባት ኢና ንሕና እውን። እወ። ኣብዚ ደረጃ እዚ ምብጽሑ ከም ንሪኦ ዘለና ሓፈሻዊ ኩነታቱ፣ ብቲ ብተፈጥሮኡ ድዩ ወይስ ተራ ናይ ኣለይቲ እዩ ትብሊ? ናይ ብሓቂ ክብሎ ዝደሊ፣ ለምለመይ ናይ ብሓቂ ዓባይ መምህር እያ ክብላ ዝኽእል። ዋላ ኣይትመሃር እምበር ናይ ብሓቂ መምህር እያ። ኮፍ ኣቢላ ከምዚ ክትኮኑ ኣለኩም፣ ትመሃሩ ኣለኩም፣ ከምዚ ክትኮኑ ኣለኩም። ዋላ ዘይብልካ፣ ዋላ ሓንቲ ነገር ዘይብልካ ተስፋ ትህበካ ንመጻኢ። ተስፋ ስለ ትህበካ ንስኻ እንታይ ትኸውን? ዋላ ከይረኣኻዮ ከለኻ ኣብ ሓንጎልካ መጺኡ ትቐርጸልካ። ሕጂ ንስኻ እንታይ ትኸውን? ንመጻኢ ከምዚ ክትዓቢ ከም ዘለካ፣ ዝኾነ ነገር ኣብቲ ዝለዓለ ክትበጽሕ ከም ዘለካ እያ ትገብረካ። እሳ እንተዘይትህሉ፣ እሳ ከምኡ ገይራ ክስታይ ተዘይትበኒ ንዓይ፣ ኣነ ኣብዚ ኣይምበጻሕኹን እየ ዝብል፣ እሱ እውን ከምኡ። ኣነስኒ ንዓኣ ኣሚነ ከመይ ገይራ ውላደይ ከተዕብየ፣ ከምቲ ንዓይ ዘዕበየትኒ ንውላደይ ከመይ ገይራ ከተዕብየለይ ከም ዘለኒ ተኣማሚነ እየ ንኩወይት ከይደ ብኮንትራት ማለት እዩ። ቤተሰብ ካብኡ ምስ ከድኩ እናተኸታተልኩ ትምህርቲ ክስታይ እናገበርኩ ዋላ ከምዚ ናይ ተወሳኺ መምህር እናገበርኩ ኣምላኽ መስገን እሱ ከዓ ኣይሓመቐን፣ ነፊዑ ማለት እዩ። ከምኡ ኢሉ ለምለመይ ተቓሊሳቶ እያ ከም ሓቂ፣ እሱ እውን ሓጊዝዋ እዩ ኣብዚ ኩሉ በፂሑ ማለት እዩ። ጽቡቕ። ሕራይ ኣብርሃም፣ እስኻ ኸ ሕድሪ ናይ ኣቦኻ ኣጽኒዕካ ክትነብር እንታይ ትወስዶ ተበግሶታት ኣሎ? ብሓቂ መስዋእቲ ናይ ኣቦኻስ ክሳዕ ክንደይ እዩ ድርኺት ዝፈጥረልካ ኣብ ህይወትካ? ሕራይ ማለት ናይ ኣቦይን ናይ ኣባሓጎይን መስዋእቲ ማለት ንኹላትና ንሃገር ሙሉእቲ ብሓፈሻ እቲ ናቶም መስዋእቲ ሲ ንዓና ዝያዳ ኣብ ትምህርትና ክንነፍዕ ከም ዘለና፣ ዝያዳ ንሃገርና ክንሃንጽ ከም ዘለና፣ ካልእ ድማ እቲ በብሞይኡ ኩሉ ብሓፈሻ ማለት እዩ ዝያዳ ሰሪሑስ ንሃገሩን ንህዝቡን ንመንግስቱን ክኸውን ከም ዘለዎ ዝያዳ ዓቢ ክስታይ እዩ ማለት እዩ። ጽቡቕ። ብግብሪ እውን ተርእየና ኣለኻ ብሓቂ። እሞ ቡን ጥራይ ምፍላሕ እዩ ዘሎ። ክሳዕ ሕጂ እኳ ቡን ኣይሓዝናን ኣለና። እዛ ቡን መኣስ እያ ትፈልሕ? መኣስ እያ ትወርድ? ቀሪባ ዶ? በቃ ጽቡቕ። እሞ ልኡላ ወልዱ ናባኻ ከዓ ክንመጽእ። ጓል ሓትና ኢኺ ንለምለም ካሕሳይ። እስከ ብወገንኪ ኸ እዚ ኣጋጣሚታት እዚ ከመይ ክትገልጽዮ? ከመይ ትርእዮ? ኣነ ማለት ብኩሎም ስዉኣት ኤርትራ ሕብንቲ እየ። ናይዞም ስድራ ቤት ከዓ ኣቦኣ ከምኡ ተሰዊኡ ኣብ ከብዲ ኣዲኣ ከላ እሱ ተሰዊኡ ርግኣት እወ። ኣብርሃም ከዓ ከምኡ ኣብ ከብዲ ኣዲኡ ከሎ ከዓ እሱ ከምኡ ኣቦኡ ተሰዊኡ። በዚ ኣጋጣሚ እዚ ንሕበን፣ ናይ ሙሉእ ኤርትራ ሓበን ከምኣቶም ዝኣምሰለ ኣብ ሙሉእ ኤርትራ ስለ ዘሎ በዚ ኣጋጣሚ እዚ ከዓ ናተይ እውን ኩሎም ኣሕዋተይ ሰለስተ ስዉኣት ኣለዉ። ሕጅስ ብሓበራሲ ሰለስተ ስዉኣት ኣለዉ። ስዉኣት ኣሕዋተይ ኣለዉ። እወ። ጀጋኑ ኢኺ። እወ፣ ሕጂ ንሕበን፣ ኣሕዋት ጀጋኑ ብምዃንና ንሕበን፣ ኤርትራ ናጻ ብምውጻኣ ንሕበን፣ ኩላህና ንሕበን። ጽቡቕ፣ ጽቡቕ ልኡላ፣ የቐንየልና። ዳርጋ መዛዘሚ ኢኺ ጌርክልና፣ እታ ቡን ኢኺ ሕጂ፣ እታ ቡን ከኣ ንደልያ ኣለና፣ እንታይ እያ እሞ ኣዚና ኢና ነመስግነኩም፣ ክብረት ይሃበልና። እዚ ፍሉይ ኣጋጣሚ ሓበን ንኹልና እዩ። ብሓቂ ጽቡቕ ጸኒሕና። ብዙሓት ተኸታተልቲ ኤሪትሪያን ሚድያ ኔትወርክ ድማ ክላለዩኹም ዝደልዩ ኣይሰኣኑን እዮም። ነዊሕ ዝጠፋእኩሞም፣ ዝናፍቑኹም ኣብ ዝተፈላለየ ሃገራት ዝርከቡ ኣለዉ እሞ፣ ምናልባት ብቁጽሪ ቴሌፎን ብኸመይ ክረኽቡኹም ይኽእሉ? ምናልባት ኣብ ኣብርሃም፣ እስኻ ንእሽቶ ስለ ዝኾንካ መንእሰይ፣ እስኪ ቁጽሪ ሞባይል ክረኽቡኹም፣ ከውግዑኹም፣ ክላለዩኹም ዝደልዩ። ኣራይ፣ መጀመርታ ኣቐዲመ ብልቢ ከመስግን እፈቱ፣ ክከታተሉና ዝጸንሑ ማለት እዩ። ንዝኾነ ክረኽቡና ዝደልዩ ድማ ብቁጽሪ ቴሌፎን 07 49 12 84 ወይ ድማ 07 32 84 61 በዚኣ። በዚ ኣጋጣሚ ነዚ ሓበሬታ ዘካፈለትና ካብ ሎስ ኣንጀለስ ወይዘሮ ኣኽበረት ስብሃቱ ብልቢ እናመስገና ንሰናበት። የቐንየልና።